ዕዙዝ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ፋርስን ፈርቓን ኮይኑ ንሎሚ ቀዳም 11 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ኣቐዲመ ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታቱ ድማ ፍልም። ትካል ጸባ ዒላ በርዕድ ኣብ ምስግጋር ተመክሮ ዓቢ ኣስተዋጽኦ ይገብር ኣሎ። ኣብ ጋሽ ባርካ ንጽጉማት ስድራ ቤታትን ስንኩላንን ሓገዝን ሕድገት ክራይ ኣባይትን ተገይሩ። ኣብ ዓባይ ብሪጣንያ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ተመስሪቱ። ብደረጃ ዓለም ዝለዓለ መጠን ሓድሽ መልከፍቲ ኮሮና ቫይረስ ተመዝጊቡ። መንግስቲ ሱዳን ምኽንሻብ ደቂ ኣንስትዮ ዝእግድ ሕጊ ኣጽዲቑ። ኣሜሪካን ደሴት ታይዋንን ሓድሽ ወተሃደራዊ ስምምዕ ከቲመን። ዝርዝር ዜና። ትካል ጸባ ኣግሮ ኢንዳስትሪ ዒላ በርዕድ ኣብ ምስግጋር ተመክሮን ፍልጠትን ኣብ መንጎ ነባራት ሰራሕተኛታትን ሓደስቲ ምሩቓት መንእሰያትን ዓቢ ኣስተዋጽኦ ይገብር ኣሎ። ኤሪና ዝተወከሰቶም ሰራሕተኛታት ኣብ ዝሃብዎ ርእይቶ፣ እቲ ትካል ኣብ ርእሲ እቲ ኣብቲ ከባቢ ፈጢርዎ ዘሎ ናይ ስራሕን ልምዓትን ዕድላት፣ ኣብ መንጎ ሞያውያን መንእሰያትን ነባራት ሰራሕተኛታትን ባይታ ምስግጋር ግብራዊ ፍልጠት ኮይኑ ከም ዘሎ ገሊጻ። ናይ 40 ዓመት ተመክሮ ዘለዎ ኣካያዲ ስራሕ ምህርቲ ጸባ ኣቶ ጋይም ሰረቐ፣ ብተመክሮ ዝተነድቀ ዓቕሚ ነባራት ሰራሕተኛታት ኣብ ምብራኽ ዓቕሚ ናይቶም ብኮለጃት ዝሓለፉ መንእሰያት ሓጋዚ ኣበርክቶ ከም ዘለዎ ሓቢሮም። ብዓውዲ ኬሚካል ኢንጂነሪንግ ዝተመረቐን ኣብዚ እዋን እዚ ተሓጋጋዚ ኣካያዲ ስራሕ ምህርቲ ጸባ ኮይኑ ዝነጥፍ ዘሎን መንእሰይ ተኽለሰንበት ሃብተ ብወገኑ፣ እቲ ትካል ነቲ ብክልሰ ሓሳብ ዝቐሰምዎ ፍልጠት ብግብራዊ ስራሕ ንኽድርዕዎ ኣኽኢልዎም ከም ዘሎ ኣብሪሆም። ትካል ጸባ ዒላ በርዕድ ጸባን ዝተፈላለየ ውጽኢት ጸባን ዘፍሪ ኣብ ትሕቲ ኣግሮ ኢንዳስትሪ ዒላ በርዕድ ዝጥርነፍ ትካል እዩ። ኣብ ዝተፈላለያ ንኡስ ዞባታት ጋሽ ባርካ ንጽጉማት ስድራ ቤታትን ስንኩላንን ገንዘባውን ዓይነታውን ሓገዝ፣ ከምኡውን ሕድገት ክራይ ኣባይቲ ይቕጽል ኣሎ። ወከልቲ ኤሪና ንዝለኣኽዎ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ጋሽ ባርካ ንጽጉማትን ስንኩላንን ወገናት ዝግበሩ ዘለዉ ዓይነታውን ገንዘባውን ሓገዛትን ሕድገት ክራይ ኣባይትን ይቕጽል ከም ዘሎ ወከልቲ ኤሪና ሓቢሮም። ብመሰረት ዝበጽሓና ሓበሬታ፣ ሃገራዊ ማሕበር ስንኩላን ኣብ ንኡስ ዞባ ባረንቱ ን100 ጽጉማት ኣባላቱ ናይ እኽልን ሽኮርን ደገፍ ክገብር እንከሎ፣ ማሕበር ኣእምሮኣውን ምዕባለኣውን ስንክልና ጨንፈር ዞባ ጋሽ ባርካ ድማ ካብ ገበርቲ ሰናይ ዝተረኽበ 14 ኩንታል እኽሊ ንኣለይቲ ስድራ ቤታት ኣመቓሪሑ። ኣብ ንኡስ ዞባ ሞልቂ ብተመሳሳሊ ካብ መንእሰያትን ደቂ ኣንስትዮን ምምሕዳራት ከባቢ ደንበ ጤረር፣ መምህራን ኣለከብያን ኣባላት ሓይልታት ምክልኻልን ዝተዋጸ 8,000 ናቕፋ፣ ከምኡውን እኽሊ፣ ፊኖ፣ ዓደስን ሽኮርን ዘጠቓልል ሓገዝ ኣብቲ ከባቢ ንዝርከብ መወሸቢ ማእከል ክብርከት እንከሎ፣ ካብ ነበርቲ ምምሕዳራት ከባቢ ደንበ ክሳድ፣ ኣፈንተራ፣ ትኹልን ሓውሲ ከተማ ሞልቅን ከምኡውን ኣባላት ሓይልታት ምክልኻል ኤርትራ ዝተበርከተ ኣስቤዛ፣ ከምኡውን ኣብ ጀርመን ካብ ዝቕመጥ ዜጋን ብኣባላት ሃማደኤ ምምሕዳር ከባቢ ደንበ ክሳድ ዝተወፈየ 4,500 ናቕፋ ንጽጉማት ስድራ ቤታት ተኸፋፊሉ። ብዘይካዚ ኣብቲ ንኡስ ዞባ ነበርቲ ምምሕዳራት ከባቢ ጀጃሕን ፈውሊናን 147 ጸማር ኣብዑር ብምውፋር ገርሁ ጽጉማት ስድራ ቤታት ሓሪሶም። እዚ ከምዚ ኢሉ እንከሎ፣ ተቐማጢት ተሰነይ ወይዘሮ ለተብርሃን ተኸስተ፣ ኣብ ተሰነይ ንመንበርን ትካልን ንዝተኻረየ ገዛውታ ነናይ ሰለስተ ወርሒ፣ ተቐማጢ ካናዳ ኣቶ ተወልደ ብርሃነ ንኽልተ ትካላት ነናይ ሰለስተ ወርሒ፣ ኣቶ ተስፋይ ዑቕባጼን በዓልቲ ቤቱ ወይዘሮ ሽሻይ ወልደንኪኤልን ንሓደ ትካል ናይ ኣርባዕተ ወርሒ፣ ወይዘሮ ሓረጉ ክብሮምን በዓል ቤታን ድማ ኣብ ተሰነይ ንኽልተ ትካላት ነናይ ሰለስተ ወርሒ ሕድገት ክራይ ገይሮም። ብተመሳሳሊ፣ ተቐማጢ ባረንቱ ኣቶ ቴድሮስ ወልደኣብን በዓልቲ ቤቱ ወይዘሮ ለተብርሃን ሞባእን ኣብ ባረንቱ ንሓደ ትካል ናይ ሰለስተ ወርሒ፣ ነባሪ ሃይኮታ ኣቶ ሳምሶም ክፍለማርያም ንሓደ ትካል ናይ ሓሙሽተ ወርሒ፣ ነባሪ ቶሮንቶ ካናዳ ወይዘሮ ናጽነት ማዕቀብ ድማ ኣብ ባረንቱ ኣብ ዝርከብ ቤታ ንዝተኻረዩ ናይ ሰለስተ ወርሒ ሕድገት ከም ዝገበሩሎም ሓቢሮም። ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዓባይ ብሪጣንያ ብ9 ሓምለ ኣብ ከተማ ለንደን መስራቲ ጉባኤ ኣቃኒዑ። ኣብቲ ወከልቲ ኣባላት ዝተረኽብሉ ጉባኤ ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ንኣገዳስነት ምምስራት ማሕበር ብምጥቃስ ብወገን ኤምባሲ ዘድሊ ደገፍን ምትሕብባርን ከም ዝግበረሉ ኣረጋጊጹ። ኣምባሳደር እስቲፋኖስ ኣስዒቡ ኣብ ዓባይ ብሪጣንያን ዝነብሩ ኤርትራውያን ነቲ ጨንፈር ንምሕያልን መደባቱ ብኣድማዕነት ንምትግባርን እጃሞም ከበርክቱ ጸዊዑ። ተሳተፍቲ ኣብ ዕላማታትን ዕማማትን ማሕበር ድሕሪ ዘካየድዎ ዘተ ኣካያዲ ኣካል መሪጾም። ኣብቲ ጉባኤ ንመበገሲ ንጥፈታት ማሕበር ዝውዕል 2700 ፓውንድ ከም እተዋጽአ ካብቲ ቦታ ዝበጽሓና ሓበሬታ ኣፍሊጡ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሽወደንን ጀርመንን ኣብ ዝርከበአን ሃገራት ንጡፋት ጨናፍር ከም ዘለዎ ይፍለጥ። ኣብ ዝተፈላለየ ከባቢታት ሃገርና ዝነብሩ ዜጋታት ማዕከን መኸተ ኮቪድ-19 ንምስሳን ብውልቅን ማሕበርን ወፈያታት ይገብሩ ኣለዉ። ንዝተዳለወ ጸብጻብ ገረመስቀል ገረዝግሄር ከቕርቦ እዩ። ዕለታዊ ጸብጻብ ሚኒስትሪ ጥዕና ከም ዘነጽሮ፣ ማሕበር ምትሕግጋዝ ሰክረታርያት ነበር 50,000 ናቕፋ፣ ማሕበር ምትሕግጋዝ ስላሴን ቅዱስ ሚካኤልን ተወላዶ ተራ እምኒ ተቐማጦ ኣስመራ 7,000 ናቕፋ፣ ምምሕዳር ከባቢ ሓዲዳ ንኡስ ዞባ ሰገነይቲ 6,000 ናቕፋ፣ ከምኡውን ማሕበር ምትሕግጋዝ ሕብረት ቅዱስ ሚካኤል ነበርቲ ዓዲ ጓዕዳድ፣ ማሕበር ምትሕግጋዝ ሃዳሙ ዓዲ ቀይሕ ተቐማጦ ኣስመራ፣ ማሕበር ምትሕግጋዝ ቅዱስ ሚካኤል ጎዳጉዲ ሽማ ንጉስ ታሕታይ ተቐማጦ ኣስመራን ምምሕዳር ከባቢ ላጉየንን ዓዲ ሓሙሽተን ድማ 3,000 ናቕፋ ወፍዮም። ብተመሳሳሊ፣ ማሕበር ምትሕግጋዝ መድህኔ ኣለም ንኡስ ዞባ ዕዳጋ ሓሙስ ሓዝሓዝ፣ ትካል መዐረይን መሸጥን ሰዓት ኣማኑኤል ተኽለኣብ፣ ማሕበር ቅዱስ ጊዮርጊስ ዓዲ ገረድ ተቐማጦ ኣስመራ፣ ማሕበር ጋብር ደርዓንቶ ተቐማጦ ኣስመራ፣ ከምኡውን ማሕበር ምትሕግጋዝ መድህኔ ኣለም ሕምብርቲ ተቐማጦ ኣስመራ ከ2,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብዘይካዚ፣ ማሕበር መድህኔ ኣለም ዑና ላላይ ተቐማጦ ኣስመራ 1,200 ናቕፋ፣ ባር ደሃብ ዘርኣይ 1,100 ናቕፋ፣ ከምኡውን ማሕበር ምትሕግጋዝ መድህኔ ኣለም ኣኽሩር፣ ማሕበር ምትሕግጋዝ ኣቡነ ኪሮስ ዓዲ ኸፈለትን ትካል መሸጥን መስርሕን ጫማ ቀሺ ሰሎሙን በራኽን ነፍሲ ወከፎም 1,000 ናቕፋ ኣበርኪቶም። ካብ ቤት ጽሕፈት ህዝባውን ኮማውን ጉዳያት ኣብ ኢጣልያ ብመሰረት ዝበጽሓና ሓበሬታ ድማ፣ ኣብ ከተማ ኣቴንስ ግሪኽ ዝቕመጡ ኤርትራውያንን ፈተውቲ ኤርትራ ግሪኻውያንን ንመኸተ ኣንጻር ለበዳ ኮቪድ-19 3,260 ዩሮ ወፍዮም። ክትከታተልዎ ዝጸናሕኩም ዜናታት ውሽጢ ሃገር ነይሩ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዘልኩም ክምለስ እየ። ምክትታል ክትቅጽሉ ደጊመ ብኽብሪ ዕድም። ኣብ ዝሓለፈ 24 ሰዓታት ብደረጃ ዓለም ዛጊት ካብ ዝተመዝገበ ዝለዓለ መጠን ሓድሽ መልከፍቲ ኮሮና ቫይረስ ከም እተመዝገበ ጸብጻባት ጥዕና ኣነጺሮም። ኣብ ዝተጠቕሰ ሰዓታት ምስ ዝተመዝገበ ልዕሊ 237,000 ሓድሽ መልከፍቲ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 12.6 ሚልዮን ክብ ኢሉ ኣሎ። ብደረጃ ዓለም ብኮሮና ቫይረስ ናይ ዝሞቱ ሰባት ቁጽሪ ዕለታዊ ኣስታት 5,000 ኮይኑ ይቕጽል ምህላው ዘነጸሩ እቶም ጸብጻባት፣ ኣብዚ እዋን ኣስታት 563,000 በጺሑ ከም ዘሎ ይሕብሩ። ኣብ ዝሓለፈ 24 ሰዓታት ዝለዓለ መጠን ሓድሽ መልከፍቲ ዝተመዝገበለን ሃገራት ኣሜሪካ፣ ብራዚል፣ ህንድን ደቡብ ኣፍሪቃን እየን። ብመሰረት ጸብጻባት ጥዕና፣ ጠቕላላ ቁጽሪ ዝተለኽፉ ኣብ ኣሜሪካ ኣስታት 3.3 ሚልዮን፣ ኣብ ብራዚል ልዕሊ 1.8 ሚልዮን፣ ኣብ ህንዲ ድማ ልዕሊ 822,000 በጺሑ ኣሎ። ቁጽሪ ዝሞቱ ድማ ኣብ ኣሜሪካ ልዕሊ 136,000 ክኸውን እንከሎ፣ ኣብ ብራዚል ልዕሊ 70,500፣ ኣብ ህንዲ ድማ ልዕሊ 22,000 ምዃኑ ጸብጻባት የነጽሩ። ብኻልእ ወገን፣ ብመጠን መልከፍቲ ኮሮና ኣብ ራብዓይ ደረጃ እትርከብ ሩስያ፣ ካብ ዝመጽእ 15 ሓምለ መዓርፎ ነፈርታ ንኣህጉራዊ በረራታት ክፉት ክኸውን ብመንግስቲ እማመ ቀሪቡ ከም ዘሎ ተገሊጹ። ኣብ ሩስያ መጠን ሓድሽ መልከፍቲ ምንቁልቋል እኳ እንተዘይረኣየ፣ ኣብያተ መግብን ማእከላት ስፖርታዊ ንጥፈታትን ግን ከም እተኸፍተ ይፍለጥ። ኣብ ሩስያ ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 6,600 ሓድሽ መልከፍቲ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ኣስታት 714,000፣ ናይ ዝሞቱ ድማ ልዕሊ 11,000 በጺሑ ይርከብ። መንግስቲ ሱዳን ምኽንሻብ ደቂ ኣንስትዮ ዝእግድ ሓድሽ ሕጊ ትማሊ 10 ሓምለ ኣውፂኡ። ብመሰረት እቲ ሕጊ ምኽንሻብ ደቂ ኣንስትዮ ኣካል ጓል ኣንስተይቲ ዘጉድልን ጥዕናዊ ጸገማት ዘስዕብን ገበን ብምዃኑ ኣብ ልዕሊ ፈጸምቱ ክሳብ 3 ዓመት ማእሰርቲ ከም ዝብየን ተፈሊጡ ኣሎ። ብተወሳኺ ኣብቲ ገበን ንዝነጥፉ ሞያውያን ጥዕና ዝተረረ መቕጻዕቲ ክወሃብ፣ ተመሳሳሊ ንጥፈታት ከካይዳ ዝጸንሓ ትካላት ጥዕና ድማ ክሳብ ናይ ምዕጻው ስጉምቲ ከም ዝውሰደለን ይሕበር ኣሎ። ሚኒስትሪ ፍትሒ ሱዳን ኣብ ዝሃቦ መግለጺ፣ እቲ ውሳነ ዝተወስደ ኣባላት ካቢነ ድሕሪ ዘቕረብዎ ጻውዒት ምዃኑ ኣፍሊጡ። 9 ካብ 10 ደቂ ኣንስትዮ ሱዳን ኣብ ንኡስ ዕድሚአን ንምኽንሻብን ምስፋይ ርሕምን ከም ዝቃልዓ ጸብጻባት ሕቡራት ሃገራት የነጽሩ። ምኽንሻብ ደቂ ኣንስትዮ ኣብ ሓያሎ ሃገራት ኣፍሪቃ ከም ባህልን ልምድን ተወሲዱ ብልዑል መጠን ከም ዝትግበር ዝሕብሩ ጸብጻባት፣ ብሰንኩ ኣማኢት ኣሽሓት ደቂ ኣንስትዮ ኣደዳ ስንክልናን ናይ ወሊድ ጸገማትን ከም ዝኾና፣ ስነ ኣእምራዊ በሰሉ እውን ብቐሊል ከም ዘይሃስስ የረድኡ። ኣሜሪካን ደሴት ታይዋንን ሓድሽ ወተሃደራዊ ስምምዕ ከም ዝኸተማ ማዕከናት ዜና ኣቃሊሐን። ብመሰረት እዚ ክልተኣዊ ስምምዕ፣ ኣሜሪካ ነታ ደሴት 620 ሚልዮን ዶላር ዝዋግኡ ዝተራቐቐ ጸረ ሚሳይል ክትሸጠላ ምዃና ተፈሊጡ። ኣሜሪካ ነዚ ሓድሽ ውዕል ደሚርካ ምስ ደሴት ታይዋን ሸውዓተ ግዜ ስምምዕ መሸጣ ኣጽዋር ከም ዝኸተመት ጸብጻባት ይጠቕሱ። እቲ ስምምዓት ወተሃደራዊ ዓቕሚ ደሴት ታይዋን ንምድንፋዕ ጥራይ ዘይኮነ፣ ረብሓታት ኣሜሪካ ኣብ ኣህጉር ኤስያ ንምውሓስ እውን ኣገዳሲ ምዃኑ ናይ ቀረባ ተዓዘብቲ ይገልጹ። እዚ ከምዚ ኢሉ እንከሎ፣ ነቲ ውዕላት ክትቃወሞ ዝጸንሐት ቻይና፣ ነዚ ሓድሽ ስምምዕ መሸጣ ጸረ ሚሳይል ብትሪ ክትቃወሞ ከም እትኽእል ግምታት ኣሎ። ኣሜሪካ ምስ ደሴት ታይዋን ትገብሮ ዘላ ወተሃደራዊ ስምምዓት ካብ ምጥሓስ ልኡላውነት ፈልያ ከም ዘይትርእዮ ቻይና ብተደጋጋሚ ክትከስስ ጸኒሓ ኣላ። ኢራን ኣብ ልዕሊ ኑክሌሳዊ መሳለጥያታታ ከጋጥም ዝጸንሐ ተደጋጋሚ ሓደጋታት ባርዕ ኢድ ግዳማውያን ሓይልታት እንተሃልይዎ ሕነ ናይ ምፍዳይ ስጉምቲ ከም እትወስድ ኣጠንቂቓ። ተሃዊኽካ ዝዝረበሉ እኳ እንተዘይኮነ፣ እቲ ተደጋጋሚ ተርእዮታት ግዳማውያን ወገናት ዝሃንደስዎ ክኸውን ከም ዝኽእል እዮም ሰብ መዚ ጸጥታ ኢራን ዝእምቱ ዘለዉ። በቲ ሓደጋታት ዛጊት ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ንዋታዊ ክሳራ ከም ዝሰዓበ ግና ጸብጻባት ይሕብሩ። ምስ ኢራን ተፈሓፊሓ ዘላ እስራኤል ኣብቲ ጉዳይ ኢድ ከይሃለዋ ከም ዘይተርፍ ምንጭታት ትካላት ስለያ ማእከላይ ምብራቕ ግምታቶም ክህቡ ጸኒሖም ኣለዉ። ነቲ ሓደጋታት ንምጽራይ ጽዑቕ መርመራ ይካየድ ከም ዘሎ ሚኒስትሪ ጉዳያት ወጻኢ ኢራን ኣፍሊጡ። ናይ መወዳእታ ዜና። ብደረጃ ዓለም ዘይሕጋዊ ንግዲ ስኒ ሓርማዝ ብኸፊል ከም ዝጎደለ ጸብጻባት ውድብ ሕቡራት ሃገራት ኣፍሊጦም። እዚ እወታዊ ውጽኢት ቻይና ትርከበን ሓያሎ ሃገራት ንግዲ ስኒ ሓርማዝ ድሕሪ ምቁራጸን ከም እተረኽበ እዮም እቶም ጸብጻባት ዝጠቕሱ። ብደረጃ ዓለም ዓመታዊ ናይ ኣስታት ፍርቂ ቢልዮን ዶላር ዘይሕጋዊ ንግዲ ስኒ ሓርማዝ ከም ዝካየድ ይግለጽ። ብኻልእ ወገን ዘይሕጋዊ ንግዲ ቅርፍቲ ፓንጎሊን ከም ዝነሃረ ሕቡራት ሃገራት ኣብ ጸብጻቡ ኣስፊርዎ ኣሎ። እቲ ተርእዮ ብፍላይ ኣብ ኣህጉር ኤስያ ብኣሰካፊ መጠን ከም ዝዛየደ እዩ ዝሕበር። ቅርፍቱ ንመድሃኒት ከም ዝጠቅም ዝግለጽ ፓንጎሊን ብዝያዳ ኣብ ሃገራት ኣፍሪቃ ከም ዝርከብ ክኢላታት ይገልጹ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና ንስለ ምክትታልኩም እናመስገንኩ፣ ምስ ዝተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ መዓልቲ።